سلام كما يتوعد زخبركم تخاتل تلفونو إيري تي في نلومي حاموس حموش تحدار فرق معالتن فرغان زتدالوه زينا وشتن وصان حيزنا لكم كريم لنا كساف السامة مسانا هتصنح بخبر زعدم الشام تولي فلما أرستا زينا أبنو زوانا أفات صفحاون تحت بايتاون تساقاتات ماين مهبتا مستغير سرح زمسقن وسيطة أبنو زوا حقاز مسرح تساقانا تكالات تمرتي بزبو يسلسل أبنو زوا فورتو سوا كونتا تريتن مجهجان تصبو كم زلو تحبر منقست إثيوبيا سراويت من كل خالق أب كل التجراي كوافرن زد للسجومتي كوسرن عزيز منقست سعود عرب حق عيو وصاتنيا سراحتنيا نمحياش سجومتي كم زوسد أفريقيا تصارت حيلتات ليبيا أب ندف إمامت التجابر زلاقس مع مقراص تخسي كم تراد صفحاون تحت بايتاون صقاتات ماين مهبتام زتخايد سرح زمسغن وصيت كم زرخبلو نبرتين وزبان افا غليصوم نصبصاب وكيل إرينا محربلاي ارسيم اسمر نبرتين الزوبان نقفا مسم محجار الزوبا بمتحببار صفحاون تحت بايتاون صقاتات ماين مهبتام زكايد وصعري زصنح صقم ستماي عم مفتاح أكبابي أمرجان لمعت مصنوع أم صفحن زمسجن وتيت رخيبة ملوم وكلت هزبي كتمان نقفا نابتنا من محجارات كبابي أقرع بيانن ربا وغريتن زتهانتا 4 متنن أوس ديغاتا دحر مبصح نيرينا أبزهاب وحبريتا وتيت نايت سرح أما النبابرو هزبي فتيرو وزلو رقات قليل سلزي كونه بزحيلك قلت المخانو قليتام أما حدارن الزوبا نغفاتو ياقوب إدريس بوغنو هزبتن الزوبات أقاماتن مفتاح نزوسلو تبقسوتات بممقاس اتعمام بعد معنت كتكبر أبركتو نزقبرو أما حدر تكبابن موياويان حرشان أمسجينوم توهلي لزلو ماين بغتصالي كزار زجمر الروباتاتن هزبي بقبو كتكملو مانتي مدبوتيو يسرحلو كم زلون أتو ياقوب بتوساخي أفليتوم أب نوزوبا حجاز أب مسرح ممهارن مستمهارن تأجمات زفتر زنبرة حسرتات نمملا استجمرة مسرتها وتأجنات كالات مرتي بصبغ يغطل كم زلوا وكيل إرينا حابيرم أتي بمهادج أنفر مينستر تمرتن زوبا عن سبا كفلي هنس أول معات نايتي زوبان زي السلاسل زلوا أب تأجنان محداسن كفلتاتن كالة تحت غرصن زت كرعيو نخونتات كلمة نايتخابي أب قمت زأتوا مخانوك في التخيل اللوم تي زكاير زلو عمام أب مسرح ممهارن مستمهارن وتاو تصلوا خمس هلوز تغسى رئيس ممهر مبقى بيت تمرتي كتم حجاز ممهر يوناس نوغسة تزكاير زلو نايت صقانا سرح ننتفتات مقراب زتابع سلازخونة بزلع على كسر حل مخانو قليسوم أب نوزوبا فورو سوا يغريتها بنوزوا فورتو سوا مجهجاتات أخل سعري بمبقالو راحيات دما بزنبرس سناي كرامات بمملئن تريت أب تصبو كنهات كم زركبا حلافي هابتن سابتن وزوبا آتو برهانة هابته قليسوم نيرين بزهاب حبريتها آتو برهانة زناب دونجيب كوان تجمره كاب موداتا ورحمله تصبو متنن زرقحن زنبرو زناب بموقعو بقمقام لعلي 340 شوعة هكتار مجهجاتات أخل سعري كم زبقوله آبريهم أبنو الزوا فورتسوا بتقلال لا استات 460 شح تريد كم زلوا زحبر أتو برهانة حبرت سبع فشاب قاسوتن حرصوتن دما بفلاي ترخيبون زلوا مقب تريد كاب بارعن زي حلافن توات تغامان انتو قطيبومو تريد كاب كابي انكير حقا عمت ملو كسنحن كم زخيل آفليتم آتو برهانة أب موداتا ونن تريد سعرن ترف مهرتن بقبو كبو تعنا تريتهم ككتاتلو تريتهم بسرع كختبون كابيهم كبارع ككلاخلون التحساسيبون أبنو الزوافرو نزلو هابتي قرب نمعكابن حدش نمتكالن أبتن كبساو بحر زلون كبابيتات سفيحنا يمقرب نتفتات يسلاسل اللهم بزي بملكع وفراتات زعمم زلو سراح درو بمتحبار زي ماكل أب قوبوتات ديعوت كاب زتتخلى لعني 33 شح فلستات أستات 900 كم زي صدقة حالافي كتبا ولمعات نايتن الزبا أتو صالح إبراهيم كاكاي قليس
ጎንቲ ናይ ምግራብ መደባት ፍግረ መሬት ንምክልኻልን ማይን ሓመድን ንምዕቃብን እውን ዛላታትን ከትርታትን ናይ ምስራሕ ንጥፈታት ከም ዝካየድ ዝሓበረ አቶ ሳልሕ ነበርትን ዘርእይዎ ዘለው ተገዳስነትን ዕዙዝ ተሳትፎን ሞጊሱም ሓላፊ በዓል መዚ አግራብን እንስሳ ዘገዳምን ኣብቲ ንኡስ ዞባ አቶ ኢብራሂም ጃብር ብግዱ ብሰንኪ ተደጋጋሚ ደርቅን ዘይውሕሉል አጠቃቅማን ሃብቲ ገረብ ኣዝዩ ተሃስዩ ምጽንሑ ብምጥቃስ ነቲ ዝተረፈ ንምዕቃብን ሓድሽ ንምትካልን ከምኡውን ብርሰት ንምቁጻር ኣብ ዝሓለፈ 4 ዓመታት ዝምስገን ውጽኢት ይርከቡ ከም ዘሎ ሓቢሮም ንኡስ ዞባ ፎሮ 6375 ትርቢዒት ኪሎ ሜትር ስፍሓት ኣለዋ ክብራት ተዓዘብትና ድሕሪ ዝሓፀር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ ምሳና ፅንሑ መንግስት ኢትዮጵያ ጃንዳ ወያነ ናብ ትማሊ 4 ሕዳር ዘውግሐ ለይቲ ኣብ ልዕሊ ኣሃዱታት ሰራዊት ኢትዮጵያ ንዝኸፈቶ መጥቃዕቲ ብምኹናን ጸጥታን ድሕነትን ሃገርን ህዝብን ንምርግጋጽ ሰራዊት ኢትዮጵያ ናብቲ ክልል ክዋፈርን ዘድሊ ስጉምቲ ክወስድን ኣዚዙ መንግስት ኢትዮጵያ ኣብ ዝሃቦ መግለጺ ፍሉይ ሓይልን ምልሻታትን ክልል ትግራይ ኣብ ልዕሊ ኣብ ከባቢ ከተማ መቐለ ዝርከብ ማዓስከር እዚ ሰሜን ከምኡውን ኣብ ዳንሻ ኣብ ልዕሊ ዝዓስከረ ሰራዊት ምክልኻል ሃንደበታዊ መጥቃዕቲ ብምፍጻም ኣጽዋርን ካልእ ወተሃደራዊ ዕጥቅን ክዘምት ከም ዝፈተነ ሓቢሮም ምውፋር ሰራዊት ኢትዮጵያ ኣብ ክልል ትግራይ ንኢትዮጵያ ብሓፈሻ ንክልል ትግራይ ድማ ብፍላይ ካብ ዕንወትን ተወሳኺ ግጭትን ንምክልኻልን ንምድሓንን ዝዓለመ ምዃኑ መግለጺ መንግስቲ ኢትዮጵያ ዘነጽር እዚ ከምዚ ኢሉ እንከሎ ካቢነ ሚኒስተራት ኢትዮጵያ ብ4 ሕዳር ኣብ ዘውፅኦ መግለጺ መንግስቲ ሰላምን ህልውናን ሃገርን ድሕነት ዜጋታትን ናይ ምውሓስ ሓላፍነት ከም ዘለዎ ብምጥቃስ ኣብ ክልል ትግራይ ን6 ኣዋርሕ ዝጸንዕ ህጹጽ ናይ እዋን ሓደጋ ድንጋገ ኣዊጁም ብክልተ ሕዳር ኣብ ምዕራባዊ ወለጋ ክልል ኦሮሚያ ህይወት 34 ተወለድቲ ኣምሓራ ዝቐዘፈ ጃምላዊ ቅትለት ኢድ ወያነ ከም ዘለዎ መንግስቲ ኢትዮጵያ ምኽሳሱ ይፍለጥ ባይተ ወከልቲ ህዝቢ ኢትዮጵያ ብ3 ሕዳር ኣብ ዝወዓለ መጋባእያ እቲ መጥቃዕቲ ንሰላምን ብልጽግናን ኢትዮጵያ ብዝጻቡ ውሽጣውያን ሓይልታት ብቐንዱ ድማ ብጉጅለ ወያነ ዝተሃንደሰን ዝተመወለን ምዃኑ ብምጥቃስ መንግስቲ ነቶም ፈጸምቱ ከም ሓይልታት ግብረ ሽበራ ኣብ ልዕሊኦም ተሪር ስጉምቲ ክወስድ ጸዊዑ መንግስቲ ስዑድ ዓረብ ሕግታት ዕዮ ወጻተኛታት ሰራሕተኛታት ንምምሕያሽ ስጉምቲ ከም ዝወስድ ኣፍሊጡም ሚኒስትሪ ሰብኣዊ ጸጋታትን ማሕበራዊ ምዕባለን ስዑድ ዓረብ ትማሊ 4 ሕዳር ኣብ ዘውፅኦ መግለጺ ካብ 14 መጋቢት 2021 ኣብቲ ሃገር ዝርከቡ ወጻተኛታት ሰራሕተኛታት ስራሕ ክቕይሩ ካብ ቦታ ናብ ቦታ ክንቀሳቐሱ ይኹን ካብቲ ሃገር ክወፁ ናይ ከፊሎም ማለት ዋሕሶም ፍቓድ ክጠልቡ ከም ዘየድልዮም ኣፍሊጡሎም እቲ ስጉምቲ ጽፈትን ኣድማዕነትን ሰራሕተኛታት ኣብ ምዕባል ልዑል እጃም ከም ዝህልዎ እቲ ሚኒስትሪ ብተወሳኺ ገሊጹ እንተኾነ ግን እዚ ኣብ ሕጊ ዕዮ ዝግበር ምምሕያሽ ነቶም ልዕሊ 3.7 ሚልዮን ምዃኖም ዝግለጹ ዘቤታውያን ሰራሕተኛታት ከም ዘይውክል ዝጠቐሰ እቲ ሚኒስትሪ ንሶም ብኻልእ ሕጊ ዕዮ ከም ዝመሓደሩን ንምምሕያሹ መጽናዕትታት ይካየድ ከም ዘሎን ኣፍሊጡ መንግስቲ ስዑዲ ኣብ ዝሓለፈ ወርሒ ለካቲት ነቲ ብከፋላ ዝፍልጽዋዕ ናይ ሰራሕተኛታት ኣስራሕን ዝምድና ዝምልከት ሕጊ ዕዮ ከም መሓይሾ ምዃኑ ምሕባሩ ይዝከር ካብ ክልተ ሕዳራት ሒዞም ናይ ፈለማ ምዃኑ ዝተገልጸ ቀጥታዊ ርክብ ኣብ ውሽጢ ሃገሮም ዘካይዱ ዘለዉ ላዕለዎት ወከልቲ ተጻረርቲ ሓይልታት ሊብያ ኣብ ንድፊ እማመ ኣተገባብራ ዘላቒ ስምምዕ ምቁራጽ ተኽሲ ከም እተራድኡ ተቓሊሖም ኣብቲ ኣብ ከተማ ጋዳመስ ዝቃናዕ ዘሎ ዘተ ትሳተፍ ዘላ ላዕለወይት ተጸዋዒት ዋና ጸሓፊ ሕቡራት ሃገራት ኣብ ጉዳይ ሊብያ ስቴፋኒ ዊልያምስ ብ4 ሕዳር ኣብ ዝሃበቶ ጋዜጣዊ መግለጺ ክልቲኦም ወገናት ሰራዊቶም ካብቲ ዓሪድሉ ዘሎ ግንባራት ብምስሓብ ናብ ማዓስከራቱ ከም ዝምለስ ከረጋግጹ ከምኡውን ኣብ ቅድመ ግንባር ዝርከቡ ግዳማውያን ሓይልታት ክስሕቡ ከም እተራድኡ ብምሕባር ነዚ እትከታተል ኮሚቴ ክትቀውም ከም እተሰማምዑ ኣፍሊጣ بزيكازي وكلت خلتي مغانات بايتو ጸጥታ حبرات هاجرات نت ب23 ጥቅምቲ ኣብ ከተማ ጀኔቫ ስዊዘርላንድ ዝተበጽሐ ዘላቒ ስምምዕ ምቁራጽ ተኽሲ ኣብ ዝቐልጠፈ ብምጽዳቕ ተግባራውነቱ ከረጋግጽ ጸዊዖም ብኻልእ ወገን ወከልቲ ክልቲኦም ወገናት ኣብ ዝሓፀረ እዋን ኣብ ከተማ ሲርት ተመሳሳሊ ርክብ ከካይዱ ከም ተሰማምዑ ዝሓበረት ስቴፋኒ ዊልያምስ እታ ስትራቴጂካዊት ከተማ ማእከል ናይቲ ዝካየድ ዘሎ ዘተሰላም ክትከውን ኣብ ምርድዳእ ከም ተበጽሐ ሓቢራ أقدموا وكلت خلتي مغنات أب موروكو جبتن سويسرلاندن تمساسار ركبات أكايد من باروز تأوس تصبصبات إزة تزي أكلنات مخانو يردوم زمز تشعت تحضر أب تونيزيا تمساسار ركب كايد قصرات تحيزو خمس اللون يقلات
ጸጥታው ኩነታት ምዕራባዊ ሸነኽ ካሜሩን በአሰካፍ ደረጃን ቆልቂሉ ከም ዘሎ ምስቲ ሃገር ቅርበት ዘለዎም ተንተንቲ ይገልጹለው እዚ ዝተሓበረ ተዛረብቲ ቋንቋ እንግሊዝ ዝኾና ዞባታት ሃገር ንምንጻል ከም ዝንቀሳቐሱ ዝግለጹ ዕጡቃት ብዘካየዶ መጥቃዕታት ብውሕዱ 11 መምህራን ከም እተጨውዩ ማዕከናት ዜና ንሰብ መጸጥታ ካሜሩን ብምጥቃስ ኣብ ዘቃልሓሉ ዘለዎ እዋን እዩ ኣብ ዝሓለፈ ወርሒ ጥቅምቲ እውን ኣብቲ ከባቢ ኣብ ልዕሊ እትርከብ ናይ መባእታ ቤት ትምህርቲ ብዝተኻየደ መጥቃዕቲ 8 ቆልዑ ከም እተቐትሉ ዝጠቐሱ ጸብጻባት እቶም ዕጡቃት ነቲ ብቋንቋ ፈረንሳ ዝካየድ መስርሕ ምምሃር ምስትምሃርን ዘለዎም ተቃውሞ ንምግላጽ ነቲ መጥቃዕታት ከም ዝፍጽሞ ዘለው ይሕብሩ እዚ ተደጋጋሚ መጥቃዕታት ብዝፈጠሮ ራዕዲ ወለድን ደቆም ናብ ቤት ትምህርቲ ካብ ምስዳድ ክሕየቡ ኣገዲዶም ከም ዘሎ ድማ ይግለጽ ተዛረብቲ ቋንቋ እንግሊዝ ኣብ ዝኾና ዞባታት ዝተለዓለ ህዝባዊ ተቃውሞታትን ንዕኡ ስዒበን ዝተመስረታ ዕጡቃት ጉጅለታት ብዘካየዶ መጥቃዕታትን ኣብ ዝሓለፈ 4 ዓመታት ልዕሊ 3000 ሰባት ክቕተሉ እንከለዉ ልዕሊ 700,000 ኣደዳ ምዝባልን ስደትን ከም ዝኾኑ ጸብጻባት ሕቡራት ሃገራት የነጽሩ መንግስት አሜሪካ $600 ሚሊዮን ዝግመታ ሰብ አልቦ ነፈርቲ ኩናት ንደሴት ታይዋን ክሸጠላ ምውሳኑ በ4 ሕዳር አፍሊጡ በጽሕፈት ጉዳያት ወጻኢ አሜሪካ ኣብ ዘውጽኦ መግለጺ ከም መቐጸልታ ናይቲ ወተሃደራዊ ዓቕሚ ደሴት ታይዋን ንምዕባልን ንምድልዳልን ክገብሮ ጸንሐ ጻዕርታት ዝተረቐቐ ዘመናውያን ሰብ አልቦ ነፈርቲ ክሸጠላ ምዃኑ ሓቢሩ እቲ መሸጣ ኣብ ምርግጋጽ ጸጥታን ሰላምን ዞባ ኢንዶ ፓሲፊክን ወሽመጥ ታይዋንን እወታዊ ተራ ከም ዝህልዎ ቤት ጽሕፈት ጉዳያት ወጻኢ አሜሪካ ብተወሳኺ ሓቢሩ አሜሪካ ምስ ሉላዊት ግዝኣቱ ዝኾነ ደሴት ታይዋን ትገብሮ ዝኾነ ዲፕሎማሲያዊ ወተሃደራውን ዝምድናታት ንፖሊሲ ሓንቲ ቻይና ዝጎስን ምትእታው ኣብ ውሽጣዊ ጉዳያት ሃገሩን ምዃኑ ክገልጽ ጸንሐ መንግስቲ ቻይና ነዚ መንግስቲ አሜሪካ ዘሕለፎ ሓድሽ ውሳነውን ኣትሪሩ ኮኒንዎሎም አፈኛ ሚኒስትር ጉዳያት ወጻኢ ቻይና አሜሪካ ምስታሉላዊት አካል ቻይና ዝኾነ ደሴት ዘሎ ወተሃደራዊ ይኹን ዲፕሎማሲያዊ ዝምድናታት ደው ብምባል ነተወጢኑ ዘሎ መሸጣ አጽዋር ከቋርጾ እዩ ጸዊዑ ጉዳይ ደሴት ታይዋን አሜሪካን ቻይናን ካብ ቀንዲ ዘተፋነኑ አህጉራዊ ጂኦፖለቲካዊ ጉዳያት ምዃኑ ይፍለጥ ሕቡራት መንግስታት አሜሪካ ካብ አህጉራዊ ክሊማዊ ስምምዕ ፓሪስ ትማሊ 4 ሕዳር ብወግዒ ከም ሰሓበት ተገሊጹ ፕሬዚደንት ዶናልድ ትራምፕ እትስምዕ ንቁጠባ ሃገሩ ዘይርብሕ ምዃኑ ብምግላጽ ኣብ ወርሒ ሰነ 2017 ካብ ትስምዕ ከም ዝስሕብ ድሕሪ ምግላጹ ኣብ ሕዳር 2019 ወግዓዊ ጠለብ ከም ዘቕረበ ይፍለጥ አሜሪካ ብደረጃ ዓለም ካልኣይቲ ዝዓበየት በካሊት ጋዛት ዝትፈኣላ ሃገር ከም ምዃና መጠን መንግስቲ አሜሪካ ካብቲ ዓለማዊ ዋዒ ብምጉዳል ክሊማዊ ለውጢ ንምክልኻል ተባሂሉ ዝተበጽሐ አህጉራዊ ስምምዕ ምስሓቡ ኣተሓሳሳቢ ከም ዝገብሮ ይግለጽ ሓያሎ ክኢላታት ተጣበቕቲ መሰል ኣካባብን መንግስቲ አሜሪካ ካብቲ ስምምዕ ንምውፃእ ንዝወሰዶ ስጉምቲ ኣትሪሮም ክቃወሞ ምጽንሖም ይፍለጥ ክሊማዊ ለውጢ ንምምካት ሃገራት ካብቲ ለብዒ ኮሮና ቫይረስ ፈጢርዎ ዘሎ ቁጠባዊ ውድቀት ንምሕዋይ ኣብ ዘካይዶ ጻዕሪ ሓምላይ ቁጠባዊ ሕውየት ከቐድማ ሕቡራት ሃገራት ክጽውዕ ጸኒሑ ቻይና ደቡብ ኮርያን ጃፓንን ኣብ ዝመጽእ 25 ዓመታት ካብ መጥፋእቲ ካርቦን ነፃ ንምዃን ዓሊመን ይሰርሓ ከም ዘለዋ ኣፍሊጠን እየን ዝትፍኡ በከልቲ ጋዛት ቀንዲ ጠንቂ ናይቲ እናዛየደ ዝመጽእ ዘሎ ዓለማዊ ዋዒ ምዃኑ ዝሕብሩ ተመራመርቲ መጠን ባህርያዊ ሓደጋታት እውን ከም ዝዛየደ የረድኡ ንሎም 5 ሕዳር ፍርቂ መዓልትን ፈርቓን ዝተዳለወ ዜናዊ መሰናዶ ኣብዛዚሙሎ ዝቕጽል ኾነ ኤርትሪ ክትከታተሉ ዕድም